ሰላም ክቡራት ሰማዕትና፣ ከመይ ቀኒኹም? መደባትና ብምክትታልኩም ልባዊ ምስጋና እናገለጽና፣ ንሎሚ ናብ ዘዳለናዮ መደብ ካብ ዞባታት ከነብለኩም። ድምፂ ሓፋሽ ኤርትራ ንሎሚ ሒዛትልኩም ቀሪባ ዘላ መደብ ካብ ዞባታት ናብ ዞባ ሰሜናዊ ቀይሕ ባሕሪ ክወስደኩም እዩ። ኣተኩሮ ናይ መደብና ድማ ንንጥፈታት መስርሕ ትምህርታዊ ኣገልግሎት ዞባ ሰሜናዊ ቀይሕ ባሕሪ ዝድህስስ እዩ ክኸውን። ወኪል ኣገልግሎት ዜና ሰሜናዊ ቀይሕ ባሕሪ ኢብራሂም ዑመር ምስ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ዝገበሮ ቃለ መጠይቕ ድማ ናባኻትኩም ከነብሎ ኢና። ሰናይ ምክትታል። እቲ ዝርጋሐ ናይ ትምህርታዊ ኣገልግሎት ኣብ ዞባ ሰሜናዊ ቀይሕ ባሕሪ ብቅድሚ ናጽነት ዝጸንሐ ኣብያተ ትምህርቲ ክንርኢ እንከለና፣ ኣብ ዞባ እዚ ዳርጋ እቲ ትምህርታዊ ኣገልግሎት ኣይጸንሐን ክበሃል ይከኣል እዩ። ኣብቲ ናይ ናጽነት እዋን ዳርጋ ሓሙሽተ መዋእለ ህጻናት እሰን ኣብተን ሕጽር ዘበላ ነተን ከተማታትን እዘን ጠልን ጽርግያ ባጽዕ ኣስመራ ዘእስራ መንገድታት እየን ጸኒሐን። ካሊእ ኣብቲ ርሑቕ ገጠራት ዝኾነ ኣገልግሎት ናይ መዋእለ ህጻናት ኣይጸንሐን። ምስኡ ናይ መባእታ ኣገልግሎት እውን ውሑዳት ኣብያተ ትምህርቲ፣ 14 ዝኾና ኣብያተ ትምህርቲ ጸኒሐን። እሰን እውን ልክዕ ኣብተን ጸልም ጽርግያ እየን ጸኒሐን። ብፍላይ ናይ ማእከላይን ካልኣይ ደረጃ ኣገልግሎት ኣዝዩ ድሩት እዩ ጸኒሑ፣ ኣይጸንሐን ኣብቲ ዞባ እውን። ድሕሪ ናጽነት ግን ሰፊሕ ዝርጋሐ ናይ ትምህርቲ ካብ ጽባሕ ናጽነት ጀሚሩ ኣብ ዞባ እዚ እቲ ማሕበራዊ ፍትሒ ንምንጋስ ኣዝዩ ርሑቕ ገጠራት ዝተመተ ሰፊሕ ዝኾነ ዝርጋሐ ትምህርቲ እዩ ተኻይዱ። እዚ ክንሪኦ እንከለና ዞባ እዚ፣ ሓደ ዞባ እዚ ምስቲ እዋን ብረታዊ ቃልሲ ኣሰር ናይ ትምህርቲ እውን ጸኒሑ እዩ። ኣብ ዞባ እዚ ኣብ ርሑቕ ገጠራት ሰፊሕ ኣብያተ ትምህርቲ ብህዝባዊ ግንባር ዝካየደለን ዝጸንሐ ኣብያተ ትምህርቲ ምጽንሑ ሓደ ነቲ ናይ ርሑቕ ገጠራት ንክትኸይድ ዕድል ሂብዎ እዩ። ቅድሚ ሕጂ ኣሰር ናይ ኣብያተ ትምህርቲ ናይ ዜሮ ጸኒሑ፣ ናይ ዓራሪብ ጸኒሑ፣ ዝተፈላለየ ናይ ትምህርቲ ንዓበይቲ እውን ኣብዚ ዝተፈላለየ ናይ ሓራ መሬት እውን ይካየድ ስለ ዝጸንሐ፣ እዚ እውን ሓደ ካብቲ ብልጫ ነቲ ዞባ ናይ ትምህርቲ ዝርጋሐ ክዓቢ ናብ ርሑቕ ገጠራት ኣተኩሮ ክወሃብ ሓደ ዝደፍአ ነገር እውን ጸኒሑና እዩ። ስለዚ እዚ ኣብ ግምት ኣቲኻ ድሕሪ ናጽነት ክንሪኦ እንከለና ሰፊሕ ዝኾነ ዝርጋሐ ብፍላይ ኣብ መባእታ ደረጃ ተኻይዱ፣ ድሕሪኡ ናይ ማእከላይ ደረጃ ይስራዕ፣ ድሕሪኡ ናብ መዋእለ ህጻናት፣ እቲ ካልኣይ ደረጃ ኣገልግሎት ዋላ ኣብዚ ግዜ እውን ገና ኣብ ኩለን ንኡሳን ዞባታት እውን ኣይበጽሐን ኣሎ። ክንሪኦ እንከለና ኣብ ንኡስ ዞባ ዳህላክ መሰንኪ ዋሕዲ ተምሃሮ ካልኣይ ደረጃ ኣገልግሎት ክሳብ ሕጂ ኣይሃብናን ኣለና። ኣብ ንኡስ ዞባ ዶባሓ እውን ክሳብ ማእከላይ ደረጃ ናይ ኣገልግሎት ንህብ ዘለና፣ ካልኣይ ደረጃ ኣገልግሎት ኣይሃብናን ኣለና። ሕጂ ብሓፈሻ ክትሪኦ እንከለኻ እዚ ናይ ካልኣይ ደረጃ ኣገልግሎት ዘይረኽባ ዘሎ ንኡሳን ዞባታት ኣብ ዞባ ደረጃ ኣብተን ኣብ ዞባ ተደኩነን ዘለዋ ኣሕደርቲ ኣብያተ ትምህርትን ካብ ዞባና ወጻኢ ዝርከባ ዘለዋ ኣሕደርቲ ኣብያተ ትምህርቲ ኣገልግሎት ትምህርቲ ግን ይረኽቡ እዮም። ንኣብነት ኣብ ዞባና ጻብራ ኣላትና ኣሕዳሪት ቤት ትምህርቲ ኣብ ንኡስ ዞባ ናቕፋ ኩሉ ንካልኣይ ደረጃ ኣገልግሎት ዘይረኸበ ተምሃራይ ናብኡ ኢና ንስድድ። ካብ ዞባና ወጻኢ እውን ኣብ ደቀምሓረ እውን ብፍላይ እዚ ናይ ፎሮን ገላዕሎን ኣከባቢ ዘሎ ኣብ ደቀምሓረን ኣብ ጢዖ እንዳሰደድካ ናይ ካልኣይ ደረጃ ኣገልግሎት ይወሃብ ጸኒሑ እዩ። ኣብዚ ግዜ ንኡስ ዞባ ገላዕሎ ክልተ ካልኣይ ደረጃ ኣገልግሎት ስለ ዘለዎ እቲ ተምሃራይ ኣብ ቀረባ ካልኣይ ደረጃ ኣገልግሎት ክረክብ ክኢሉ እዩ። ኣብቲ ኣከባቢ ግን ክመጽኣ ብራሕቂ ብምትእስሳር ነቲ ስድራ ቤታት እውን ክመጽእ ዘይክእል ግን ዕድላት ናይ ካልኣይ ደረጃ ኣብተን ኣሕደርቲ ኣብያተ ትምህርቲ ይወሃበን ኣሎ ማለት። ስለዚ ብድምሩ ክንርኢ እንከለና እተን ኣብያተ ትምህርቲ ኣዝዩ ሰፊሕ ቁጽሪ እዩ ዓብዩ። ምስኡ ተወሳኺ ኣብዚ እቲ ዕቤት ናይ ትምህርቲ ክንኸድ እንከለና ብፍላይ ምስዚ ዞባና ዝተኣሳሰር ናይ ሰበኽ ሳግማዊ ህይወት መነባብሮ ዘሎ ዞባ ብምዃኑ ተምሃራይ ብቐረባ ምስቲ ዘሎ ዓድታት ርሕቀት ነንሕድሕድካ እቲ ቤት ትምህርቲ ናብ ሓደ ዓዲ ተጸጊዑ ዝጸንሕ ማእከላይ ቦታ ዘይምህላዉ ኣብ ከምኡታት እቲ ጥርናፊ ህዝቢ ዘይምህላው ንኸምኡ ዘገላግል ንኸምኡ ኣገልግሎት ክህብ ዝኽእል ኣገልግሎታት ትምህርቲ እውን ኣብ ዞባ እዚ ይወሃበሉ ጸኒሑ እዩ። ሓደ ካብተን ቀንዲ ንህበን ዘለና እዚ መደብ ዓርዮት ኢልና እተን ብግቡእ ዕድመ ናይ መባእታ ደረጃ ዘይረኸቡ ተምሃሮ ኣብ መደብ ዓርዮት ናይ ትምህርቲ ኣገልግሎት ከም ዝወሃቦም ንገብር። ብፍላይ እዚ ኣብ ሰፊሕ ኣብ ሳሕል ዝርከባ ንኡሳን ዞባታት ኣብ ኣፍዓበት፣ ኣብ ናቕፋ፣ ኣብ ቀሮራ፣ ኣብ ባዶብሓ እውን ብኣቲ ውሱን ቁጽሪ እዩ። ካልእ እውን ኣብዚ ናይ ኣጻድፍ ናይ ፎሮን ናይ ገላዕሎ ኣከባቢታት ዘሎ ኣብያተ ትምህርቲ እውን ልክዕ እዚ መደብ እዚ ይካየድ ኣሎ ማለት እዩ። ከምኡ እውን ኣብዚ ናይ ጻድፍ ናይ ግንዳዕ ኣከባቢታት ዘሎ ኣብያተ ትምህርቲ እውን ልክዕ እዚ ናይ መደብ ዓረብት መደባት ንህብ ኣለና ማለት እዩ። ምስኡ ዝኸይድ ምስቲ ናይ ዞባና ዘሎ ኩነታት ናይ ህዝቢ ኣብ ግምት ኣዛሚድካ ሓደ ፍሉይ ዘመለ ናይ ትምህርታዊ ካላንደር እውን ንህብ ንዓውደ ዋርሕ ማለት እዩ። እዚ እንታይ እዩ? መብዛሕትኡ እቲ ህዝቢ እታ ትምህርቲ ናይ ስሩዕ ናይ ትምህርቲ ኣካይዳና ካብ መስከረም ክሳብ ግንቦት እዩ። ኣብ ገለ ኣከባቢታት ግን ናይ ህዝቢ ርእይቶ እንዳቐረበ ኣብዚ እዋን እዚ ክንመሃር ኣይንኽእልን፣ ኣብ ከምዚ እዋን እንተምህርኩምና ዝብል ርእይቶታት የቕርብ ስለ ዝነበረ፣ እዚ ከም ፈተነ ኣብ ቤት ትምህርቲ ዓራርብ እዩ ተጀሚሩ ኣብ 2013። እዚ ክንብል እንከለና እዚ ካላንደር እዚ ካብ ግንቦት ክሳብ ጥሪ ዝኸይድ እዩ። እተን መብዛሕተን ኣብያተ ትምህርቲ ናይ ዞባና ኣብ ዝዕጸወሉ ግዜ ኣብዚ ኣከባቢታት ኣብዘን ፍሉይ ካላንደር ንህበለን ሽዑ እየን ዝጀምራ ትምህርቲ። ክሳብ መወዳእታ ጥሪ ትምህርቲ ይካየድ ማለት እዩ። ስለዚ ኣብ ዓራርብ ተጀሚሩ እዚ መደብ እዚ ኣብኡ ተገምጊሙ ምስ ህዝቢ እውን ግምጋም ተገይሩሉ ድሕሩ ናብ ዝተፈላለየ ኣከባቢታት ከምኡ ዓይነት ጠለብ ዘሎ ህዝቢ ምስ ህዝቢ እንዳዘተኻ ናቶም ጠለባት ንምምላእ ኣብዚ ግዜ ልዕሊ 18 ኣብያተ ትምህርቲ ነዚ ኣገልግሎት ይህበን ኣለዋ ማለት እዩ። ብከምዚ ኣገባብ ንህበን ኣለና። መብዛሕተን ግን ኣብ ሳሕልን ሓንቲ ቤት ትምህርቲ ኣብ ንኡስ ዞባ ሽዕብ ኣብ ወግዴ ተመልሶ ኣብዚ መንገዲ ገለብ ትርከብ፣ ካብ ገለብ ትርከብ ዘላ ዓዲ እያ። ካልእ እውን ምስ ዞባና ዝኸይድ እዘን ናይ ሓውሲ ሓደርቲ ኣብያተ ትምህርቲ እውን ኣሎ። ብፍላይ ኣብ ንኡስ ዞባ ኣዶባሓ ምስቲ ዘሎ ኩነታት ህዝቢ፣ እቲ ኣከባቢ ሕርሻ ዘይምህላው፣ ኣብቲ ዘጋጥም ዝነበረ ዋሕዲ ተምሃሮ፣ ኣብቲ ዘጋጥም ዝነበረ ምቁራጽ ተምሃሮ፣ ነዚ ንምፍታሕ ተባሂሉ ብደረጃ ሃገር ብመንግስቲ ደረጃ ናይ ሓውሲ ሓደርቲ ኣብያተ ትምህርቲ ኣገልግሎት ንህበን ኣለና። ኣብቲ ንኡስ ዞባ ዝርከበን ዘሎ ኣብያተ ትምህርቲ ኩሉ ኣብ መዓልቲ ክልተ ግዜ ናይ ምግቢ ኣገልግሎት ክረክብ ከም ዘሎ ተገይሩ። እዚ ንምንታይ? ተምሃራይ ካብ ርሑቕ እዩ ዝመጽእ። እንተወሓደ ካብ 10 ክሳብ 12 ኪሎ ሜትር ዝጓዓዝ ተምሃሮ ኣሎ። ስለዚ እዞም ተምሃሮ እዚኦም መጺኦም ኣብቲ ዓዲ ተማሂሮም፣ ተመሲሖም፣ ምሸት ዝኸዱ ተምሃሮ ኣሎ። ገሊኦም እውን ኣብቲ ቤት ትምህርቲ ኣከባቢታት ገለ ናይ መደቀሲ ባይታ ተገይሩሎም ኣብኡ ዝሓድሩ ተምሃሮ እውን ኣሎ። እዚ እውን ምስቲ ዘሎ ናይ ኩነታት ናይቲ ዞባ ጥርናፈ ህዝቢ ዘይምህላውን እቲ ኩነታት ሰባኽ ሳግም መነባብሮ እቲ ኣገልግሎት ትምህርቲ ንምሕያል ዝካየድ ዘሎ መስርሓት እዩ ማለት እዩ። ከምኡ ናይ ማእከላይ ደረጃ ኣገልግሎት ዘይብለን ኣከባቢታት ድማ ኣብ ትምህርቲ ኣሕዳሪት ቤት ትምህርቲ ወግረት ኣብ ናቕፋ ነቲ ማእከላይ ደረጃ ኣገልግሎት እውን ንብዙሓት ኣብያተ ትምህርቲ ኣብ ዞባና እቲ ማእከላይ ደረጃ ብቐረባ ክረኽቡ ዘይክእሉ ኣብኡ ዕድላት ትምህርቲ ከም ዝረኽቡ ንገብር ኣለና ኣለና። ምስኡ ዝኸይድ መደብ ምትፋእ መሃይምነት እዩ። ኣብዚ ዞባና እዚ መደብ ምትፋእ መሃይምነት ኣዝዩ ሰፊሕ ዝርጋሐ ዘሎ እዩ። ኣብ ብዙሕ ቦታታት ኢና ነካይድ። ብመደብ ምትፋእ መሃይምነት መብዛሕትኡ ተሳተፍቲ ክትሪኦም ከለኻ ኣብ ደቂ ኣንስትዮ ዝተኮረ እዩ። ብዙሕ ደቂ ተባዕትዮ የለውን እዮም ዳርጋ። 91፣ 92 ሚእታዊት ካብተን ዝመሃሩ ዘለዎም ተምሃርቲ ደቂ ኣንስትዮ እዮም ዘለዎም። ስለዚ እዚ ደቂ ተባዕትዮ ከብል ብዙሕ ጻዕርታት ይግበር ኣሎ። እሱ እውን ክዋበለሉ ዝግባእ ኣላ እዩ። ኣብቲ ናይ ምሽታዊ ናይ ምስ ትምህርቲ ንዓበይቲ ተኣሳስሩ ዝኸይድ ምሽታዊ ትምህርቲ ኣገልግሎት እዩ። ምሽታዊ ትምህርቲ ሕጂ ኣብ ከተማታት ድኽም ዘበለ እዩ። ኣብዚ ከተማታት ንሓውስ ብፍላይ ኣብዚ ኣከባቢ ንኡሳን ዞባታት ሳሕል ዝርከበን ኣፍዓበትን ናቕፋን ዋላ ቀሮራን እቲ ምሽታዊ ትምህርቲ ልክዕ ከምቲ ናይ ስሩዕ ትምህርቲ ናይ ምሸት መደብ እንዳተዋህበ እቲ ኣገልግሎት ናይ ጸዓት ስለ ዘየለ ናይ ምሸት ሰዓታት እንዳተዋህበ ክሳብ ማትሪክ ዝሳተፉ እውን ተምሃሮ እውን ክሳብ ሕጂ ነካይድ ኣለና። እዚ እውን ሓደ ካብቲ ብልጫ እዩ። ብትምህርቲ ንዓበይቲ ዝሓልፉ ብዝተፈላለዩ ምኽንያታት ካብ ማእዲ ትምህርቲ ዘቋርጹ ዘሎ ብፍላይ ደቂ ኣንስትዮ ነዚ ናይ ምሽታዊ ትምህርቲ መደብ ዕድል እንዳረኸቡ ኣዝዩ ብኡ ዝመጹ እውን በቲ መስርሕ ናይ ትምህርቲ ዝሓለፉ እውን ኣብዚ ግዜ መምሃራንን ሓካይምን ዝተፈላለዩ ዓውድታት ዝሰርሑ እውን ኣሎ። እዚ ሓደ ካብቲ ብልጫ ኣብቲ ኣብ ንኡሳን ዞባታት ናይ ሳሕል ዝካየድ ዘሎ ናይ ትምህርቲ ንዓበይቲ መደብ እዩ። እዚ ከነወዳድሮ እንከለና ኣዝዩ ልዕሊ 92 ሚእታዊት ዕብየት ኣርእዩ ዘሎ። ዳርጋ ኣይነበረን ክትብል 82 ኣብያተ ትምህርቲ እየን ዝጸንሐን ኣብዚ ግዜ 426 ኣብያተ ትምህርቲ በጺሐን ኣለዋ። እዚ ቀሊል ኣይኮነን። ብፍላይ ኣብዚ ናይ መደብ ዓረብቲ ሰፊሕ ግስጋሴ እዩ ተፈጢሩ። ኣብዚ ተገይሩ ዘሎ ባይታ ነቲ ትምህርቲ እውን ምስቲ ርሑቕ ገጠራት ዝኸይድ ዘሎ ኣዝዩ ሰፊሕ እንዳኸደ መባእታ እውን ዳርጋ ዘይብላ ኣከባቢታት የብልናን። ኣብዚ ግዜ ሸሞንተ ካብተን ዘለውና 101 ምምሕዳር ኣከባቢታት ኣብዚ ዞባ ሰሜናዊ ባሕሪ ዘሎ በቲ ምምሕዳራዊ ቅርጺ ዳርጋ ኣብ ሸሞንተ ምምሕዳር ኣከባቢታት ንኣገልግሎት ትምህርቲ ዘይተበጽሐን። እሰን መብዛሕተን ኣዝዩ ርሑቕ ቦታት ኮይነን ኣብ ገሊአን ንኣብነት ደሴ ንብለን ምምሕዳር ኣከባቢታት ኣብ ንኡስ ዞባ ዳህላክ ትረክብ ዘላ ብዋሕዲ ተምሃሮ እዩ። ኣብዚ ዓዲ ኣብቲ ምምሕዳር ኣከባቢ ተደኪና ዘላ ንኣገልግሎት ትምህርቲ ኣብ ዓመቱ ከማን 10 ክሳብ 15 ቆልዓ ክቐርብ ስለ ዘይተኻእለ ኣብኡ ከነምህር ኣይከኣልናን። እዞም ተምሃሮ መብዛሕትኦም ኣብ ባጽዕን ኣብቲ ዝቐረበ ኣከባቢታት ናይ ደሴት ኣገልግሎት ትምህርቲ ከም ዝረኽቡ በቲ ስድራ ቤት ይግበር ኣሎ ማለት እዩ። ካሊእ ኣብ ሃገር እያ ኣብ ንኡስ ዞባ ዶባሓ እንኮ ተሪፋትና ዘላ እያ። እሱ እውን ብዙሕ ምስቲ ናይ ጉዕዞ ምስቲ ናይ ቦታት ኣብ ግምት ኣቲና ሕጂ ኣብዚ ግዜ ንጽዕረሉ ዘለና ኣብቲ ኣከባቢ ናይ ትምህርቲ ኣገልግሎት ክንህብ። እተን ዝበዝሓ ሰለስተ ምምሕዳር ኣከባቢታት ናይ ረሻድያ እየን። ሓንቲ ኣብ ንኡስ ዞባ ኣፍዓበት ትርከብ ጉልቡብ እያ። ጉልቡብ ኣብዚ ቀረባ እዋናት እውን በቶም ናህና ናይ ንኡሳን ዞባታት ሓለፍቲ ወሪዶም ኣኼባ ኣካይዶም ምስ ህዝቢ ኣብ ዝመጽእ ዘሎ ዓመት ትምህርቲ ትምህርቲ ክኸፈተሎም ጸኒሑ። መብዛሕትኡ እዘን ናይ ሰለስተ ናይ ምምሕዳር ከባቢታት ሕጽረት ናይ ቋንቋ ዓረብ መምሃራን እዩ ክኸፈተሎም ዘይተኻእለሉ። ስለምንታይ ኣብቲ ግዜ ናይ ዓረብ መምህራን ክንረኽበለን ስለ ዘይከኣልና ምቕራብ። እተን ሓንቲ ሽላላ እዚኣ ሸልሸላ ኣብ ሸዕብ፣ ካልኣይቲ እውን ኪሎ ኣብ ሸዕብ፣ ሳልሳይቲ እዛ ጉልቡብ እየን። እዘን ሰለስተ ናይ ብሄረ ሻድያ ምምሕዳር ኣካባቢታት እየን። ካልእ እውን ባዕሉ እቲ ሕብረተሰብ እውን ኣብቲ ኣከባቢ እውን እቲ ብሄር እውን ኮፍ ኢሉ ስለ ዘይብል ቀጻሊ ትምህርቲ ክትህበሉ ከይትኽልናኻ ግን እንኮ ነዚ ብሄር ተባሂሉ ዝተገብረተሎም ቤት ትምህርቲ እውን ኣብ ዞባና እውን ኣብ ቤት ትምህርቲ ኣብ ዓዲ ምምሕዳር ኣከባቢ ውቒሮ ኣብ ወድኢሎ ቤት ትምህርቲ ዶክናትሎም ኣላ። ኣብኡ እውን ኣገልግሎት ይረኽቡ እዮም ዘሎም። ብህንፃ ዝተሰርሓተሎም ቤት ትምህርቲ እውን ኣለዎም። ክሳብ መባእታ ኣገልግሎት ንዖም ጥራይ ብዓረብ መምሃራን ዝካየደሎም ኣከባቢታት እውን ኣለዉ ማለት እዩ። እተን ክልተ ናይ ሓንቲ ናይ ኩምሃለ እያ። እተን ናይ ኩምሃለ ምምሕዳር ኣከባቢ ኩምሃለ ኮይና፣ ግን ከም ምምሕዳር ኣከባቢ ኩምሃለ ኣብ ነዛፈሮ ትረክብ። እዚኦም መብዛሕትኦም እዞም ህዝቢ ግን ኣብ ላሓዘን፣ ምምሕዳር ኣከባቢ ላሓዘን ኣገልግሎት ትምህርቲ ዝረኽቡ ዘለዉ እዮም። ስለዚ ዝበዝሐ ካብቲ ዓዲ ተምሃሮ ኣብቲ ዓዲ ስለ ዝረኽቡ፣ እቲ ዝበዝሐ ተምሃሮ ከማን ኣብ ላሓዘን ዝመሃሩ ዘሎ ናይ ምምሕዳር ኣከባቢ ኩምሃለ እዩ። ኣብ ንኡስ ዞባ ገልዓሎ ኩሉ ምምሕዳር ኣከባቢታት ተበጺሑ እዩ። ኣብ ንኡስ ዞባ ግንዳዕ ከምኡ ተበጺሑ እዩ። ኣብ ንኡስ ዞባ ኣፍዓበት ደርጋ እዛ ሓንቲ እያ ዘላ፣ ኣብ ናቕፋ ኩሉ ተበጺሑ እዩ። ኣብ ቀሮራ ናይ ግልዕ እያ ተሪፋትና ዘላ ምምሕዳር ኣከባቢ መርሲ ተኽላይ። ኣብኣ ሕጂ ሓንቲ ምምሕዳር ኣከባቢታት ኣለና። ንሱ እውን ኣብዚ ቀረባ እዋናት እቲ ዘሎ ተምሃሮን ብዝሒ እውን ይገብረሎም ኣሎ። ብዓብዩ ግን ኩሉ ክትበጽሕ ዋላ ጽቡቕ እንተኾነ ግን ሕጽረት ናይ ቋንቋ ኣደ መምሃራን እውን ነቲ ኩሉ ትደልዮ ዝርጋሐ ትምህርትን ብእዋኑ ከካይድ ቁሩብ የጸግም እዩ ዘሎ። ተሳታፊ ናይ ተምሃሮ ብሓፈሻ ናይ ደቂ ኣንስትዮ ከዓ ብፍላይ ብመንጽር ናጽነት ዝረአ ናይ ተምሃሮ ብዝሕን ሊሚታዊ ክንወስድ። ሕጂ ኣብዚ ግዜ እቲ ብዝሒ ተምሃሮ ኣዝዩ ወሲኹ እዩ ዘሎ። እቲ ክወስኹ ንቡር እቲ ተገይሩ ዘሎ ዝርጋሐ ትምህርቲ ልዕሊ 60,000 ተምሃሮ ኣብዚ ግዜ ዘሎ። እቲ ቅድሚ ናጽነት ዝጸንሓና ክንርኢ ከለና 90፣ 91፣ 92 ዳርጋ 7,000 ተምሃሮ እዮም ጸኒሖም። መብዛሕትኦም እዞም እዘን ዝጠቐስናየን 28 ንውሱን ኣከባቢታት ጥራይ ዝጠቐስ። ብፍላይ ኣብ ዝኾነ ኣብ ካሊእ ንኡሳን ዞባታት ኣሰር ናይ ትምህርቲ ኣይጸንሐን ክትብሎ ትኽእል ኢኻ። ድሕሪ ናጽነት እዚ ሄይሉ ዝጀመረሉ ንኡሳን ዞባታት እየን። ስለዚ ኣብዚ ግዜ ክትሪኦ ከለኻ ዋላ እቲ ንቕሓት እንዳዓበየ ይመጽእ፣ እቲ ተሳታፍነት እንዳዓበየ ይመጽእ፣ ዋላ ጠለብ ናይ ትምህርቲ እውን በቲ ሕብረተሰብ እውን እንዳዓበየ ይመጽእ። ኣብያተ ትምህርቲ ክፈቱ እውን እንዳበልካ ዝጠለብ ብመንገዲ ምምሕዳራት እውን ኣሎ እዩ። ኣብ ናይ ደቂ ኣንስትዮ ሕቶ ክንርኢ እንከለና እዚ ካብ ንኡስ ዞባ ካብ ደረጃ ናብ ደረጃ መጀመርያ ይፈላለይ። ሕጂ ንኣብነት ኣብ ቅድመ ትምህርቲ ክትሪኦ ከለኻ ዳርጋ 47 ሚእታዊት እየን ተሳታፍነተን። ኣብ መደብ ዓርዮት ንብለን ዘለና እውን ልዕሊ 45 ሚእታዊት እየን ተሳታፍነተን ደቂ ኣንስትዮ። ኣብ መባእታ 42 ሚእታዊት እየን ተሳታፍነት። ካብኡ እንዳዓበየ ክኸይድ ከሎ ናብ ማእከላይ ደረጃ፣ ናብ ካልኣይ ደረጃ እንዳታሕተ እዩ ዝኸይድ። ንኣብነት ኣብ ማእከላይ ደረጃ 39 ሚእታዊት ተሳታፍነት ደቂ ኣንስትዮ ኣሎ። ካብኡ ናብ ካልኣይ ደረጃ ክትሓልፍ ከለኻ ናብ 34 ይጎድል። ሕጂ ብደረጃ ዞባ ክንሪኦ ከለና ዳርጋ 41 ሚእታዊት ተሳታፍነት ደቂ ኣንስትዮ ኣለዎ ማለት እዩ። ሕጂ እቲ ደረጃ እንዳዓበየ ክኸይድ ከሎ እቲ ናይ ደቂ ኣንስትዮ ተሳታፍነት ምንካይ እዚ ኣዝዩ እቲ ጥንቂ መብዛሕትኡ እቲ ኣሎ ናይቲ ሕብረተሰብ ኣተሓሳስባ ንቕሓት ትሑት ምህላውን፣ እቲ ገለ ገለ እዋናት ዝረኣይ ናይ ምቁራጽ ናይቲ ወላዲ ኣብ መንጎ ትምህርቲ ኣቋሪጽካ ምውሳድ ኣሎ። እዚታት እውን ነቲ ከነኪ ዝኸኣል እዩ ማለት እዩ። ብፍላይ ኣብቲ ንኡሳን ዞባታት ደረጃ ክንሪኦ እንከለና ኣብ ንኡሳን ዞባታት ሕጂ እተን ንኡሳን ዞባታት ፈሮ፣ ሸዕብን ገላዕሎን ኣዝዩ ትሑት እዩ እቲ ተሳታፍነት። ዋላ ኣብ መባእታ ደሓን እንተኾነ ኣብቲ ማእከላይ ደረጃ ግን ካልኣይ ደረጃ ግን ኣዝዩ ትሑት እዩ። እዘን ንኡሳን ዞባታት እዚ ቀጻሊ ጻዕሪ ክገብር ከም ዘሎ መብዛሕተን ኣገልግሎት ናይ ማእከላይን ካልኣይ ደረጃ ብቐረባ ረኺበን ስለ ዘለዋ ነዚ ተሳታፍነት ክዓቢ ቀጻሊ ጻዕሪን ጎስጓሳትን ዘካይደሎም ዘሎ እዩ። ነዚ ዘሎ ትሑት ተሳታፍነት ደቂ ኣንስትዮ ንምዕባይ እውን ዝተፈላለየ ምትብባዕ መስርሓት እውን ይካየድ እዩ። ብሚኒስትሪ ትምህርቲ ቀጻሊ ነዘን ደቂ ኣንስትዮ ኣብ ትምህርቲ ከም ዝብሉ ናይ ናውቲ ትምህርቲ ሓገዝ፣ ናይ ዝተፈላለየ ሓገዝ እውን ንተምሃሮ ብፍላይ እተን ደቂ ኣንስትዮ ካብ ትምህርቲ ከተዓናቕፈን ዝኽእል ነገራት ንምንካይ ተባሂሉ ቀጻሊ እዋናት ጻዕርታት ይካየድ ኣሎ። ብኡ መሰረት በብእዋኑ ዋላ እቲ ለውጢ እውን ኣዝዩ ገፊሕ እንተዘይኮነ ዘገምታዊ ለውጢ ይርኣይ ኣሎ ማለት እዩ። ኣብቲ ናይ መምሃሪ ቋንቋ ክንርኢ እንከለና ኣብዚ ዞባና እዚ ብሽዱሽተ መምሃሪ ቋንቋ ኢና ነምህረን ዘለና፣ መባእታ ደረጃ ማለት እዩ። እቲ ቋንቋ ኣደ ዝበዝሐ 50 ሚእታዊት ካብዚ መባእታ ተምሃሮ ወይ ኣብያተ ትምህርትና ትግሬ እዮም። እዚ ዞባ ዝበዝሐ ናይ ትግሬ ስፍሓት ዘሎ ዞባ ብምዃኑ፣ ብሄር ዘሎ ዞባ ብምዃኑ ኣዝዩ ሰፊሕ እዩ። ስለዚ 50 ሚእታዊት ብትግሬ እዮም ዝመሃሩ ካብቶም መባእታ ዝመሃሩ ዘሎ ተምሃሮ። ብሄረ በዳዊት ሓንቲ ቤት ትምህርቲ ኣለውና። ንሳ እንታይ እያ? ነዊሕ እዋናት ብትግሬ ትምህር ጸኒሓ። ካብ 2014 ጀሚርና ግን ነቶም ደቂ ዓዲ መምሃራን ነቶም ናይ ደቂ እቲ ብሄር ብምምጻእ ኣብዚ ግዜ እዚ ናብ ሓምሻይ ክፍሊ ትሰግር ኣላ ማለት ካብ ራብዓይ። ስለዚ እሳ እውን ሓንቲ ቤት ትምህርቲ ኣላትና። ብዓረብ መብዛሕትአን ኣብ ብሄረ ረሻይዳ ዘላ ቤት ትምህርትን ኣብ ዳህላክ እዮም ብቋንቋ ዓረብ ዝመሃሩ። ኣብዘን ኣብ ክልተ ከተማታት ባጽዕን ግንዳዕን ሓሓንቲ ኣብያተ ትምህርቲ ናይ ዓረብ ኣለውና። ዓሰርተን ዳርጋ 22 ኣብያተ ትምህርቲ ናይ ዓፋር ኣሎ። ሳሆ እውን ከምኡ፣ ትግርኛ እውን ኣብዘን ጸሊም ጽርግያን ፎሮን ዘሎ ኣብያተ ትምህርቲ ብገሊኦም ብቋንቋ ኣደ ናይ ትግርኛ ዘምህራ ማለት እዩ። ኣብቲ ተሳታፍነት ናይቲ ህብረተሰብ ክንርኢ ከለና ኣዝዩ ልዑል እዩ። እቲ ኩሉ ጸገማት ኣብ ቦታ ሃልዩ፣ እዚ ህብረተሰብ እዚ እንተዘይሓግዝ ነይሩ፣ እዚ ትምህርቲ እዚ ክንድኡ ዝርጋሐ እውን ኣይምበጽሐን፣ እዚ ተሳታፍነት እውን ኣይመርኣየን። ስለዚ ክትርኢ ከለኻ ብፍላይ እቲ መሓውር ናይ ምምሕዳራት ክሳብ ታሕቲ ዓዲ ደረጃ ወሪዱ ዘሎ፣ እሱ ዝገብሮ ዘሎ ተበግሶታትን ኣበርክቶን፣ ምስኡ እተን ኣመሓደርቲ ናይ ንኡሳን ዞባታት ኣብ ትምህርቲ ሂቦሞ ዝሰርሑ ዘሎ ኣቓልቦን ግንባርን ማሕበራትን ዝገብርዎ ዘሎ ስራሕ ቀሊል ኣይኮነን። ስለዚ ሚኒስትሪ ትምህርቲ በይኑ ኣይኮነን ነቲ ንቕሓት ናይቲ ህብረተሰብ ትምህርቲ ክዓቢ ዝጽዕር ዘሎ። እዚኦም ኩሎም መሓውር ናይ መንግስቲ ብሓባር ኮንና ኣብ ትምህርቲ ነቲ ንቕሓት ናይ ህብረተሰብ ክዓቢ፣ ኣድላይነት ትምህርቲ ኣብ ህብረተሰብ ኣስሪጽና፣ ናይ ትምህርቲ ድሌት ኣብ ህብረተሰብ ሃልዩ፣ ብዝሒ ተምሃሮ ክዓቢ፣ ውጽኢት ትምህርቲ ክዓቢ ዝግበር ዘሎ ጻዕርታት ቀሊል ኣይኮነን። ብፍላይ ነቶም ኩለን ኣካላት ናይ መንግስትን ብዓብዩ እቲ ህብረተሰብ ባዕሉ። ኣብ ርእሲ እዚ እቲ ዝዓበየ ኣብ ትምህርቲ ጽልዋ ዘለዎን ተራ ዘበርክት እዚ ናይ ኣብያተ ትምህርቲ ማለት እዩ። እተን ኮሚቴ ቤት ትምህርቲ ንብለን ዘለና፣ እዘን ኮሚቴ ቤት ትምህርትታት ኣብ ነፍሲ ወከፍ ዓዲ፣ ነፍሲ ወከፍ ቤት ትምህርቲ ኮሚቴ ኣለዎ። ኣብዚ ቀሊል ተራ ኣይኮነን እቶም ኮሚቴ ዝሰርሕዎ ዘለዉ። ኣብቲ ኮሚቴ ክንርኢ እንከለና፣ ኩለ ነፍሲ ወከፍ ቤት ትምህርቲ ዘለዋ ኮሚቴ ምስ ምምሕዳር ኣከባቢ፣ ምስ ምሕደራ ቤት ትምህርትታት ኮይኖም፣ ኣብ ተምሃሮ ዘሎ ጉዳያት፣ ኣብ መምህራን ዘሎ ጉዳያት፣ ኣብኡ ዘጋጥም ዘሎ ኣብ ትምህርቲ ዘጋጥሙ ዘሎ ሽግራት ባዕሎም እዮም ዝፈትሑ ዘለዉ። ንኣብነት ክጠቕሰን ዝኽእል ናይ ህዝቢ ተበግሶ ኣዝዩ ልዑል ክብል ከለኹ፣ እዞም ኩለን ኣብያተ ትምህርትና ኩለን ብመንደቕ ዝሰርሓ ኣይኮነን እየን። ገለ ኣብያተ ትምህርቲ ኣብቲ ኣብ ኣከባቢ ዝርከቡ ጥረ ነገራት ዝሰርሓ እየን። ኣብነት ገለአን በተንኮቤት እየን፣ ገለአን ብዓገፋ እየን፣ ገለአን ብእምኒ እየን። እዚ መን፣ ገለአን ብጣውላ እየን፣ ገለአን ብዚንጎ እየን። እዚ ናይ መን ተበግሶ እዩ? ኩሉ ህብረተሰብ እዩ ዝዳሎ። ባዕሉ ህብረተሰብ ኣብ ምስራሕ ቤት ትምህርቲ፣ ኣብ ምቕራብ ናይ ማይ መምህራን፣ ኣብ ምቕራብ ኣገልግሎታት ኣብቲ ኣከባቢ ዘሎ ኩሉ ነቲ መምህራን ዝደሊ ነገራት፣ ኣብ ምቕራብ ተምሃሮ፣ እዞም ኮሚቴ ትምህርቲ ምስ ምምሕዳር ኣከባቢታት ኮይኖም ዝሰርሕዎ ዘሎ። ስለዚ እዘን ኣብያተ ትምህርቲ ብምሉእ ዓመት ዓመት ይሓታ ጽገና። ጽገና ዝሓታ ዘሎ ብግዝያዊ ህንጻ ትሰርሐን ስለ ዘላ፣ ተንኮበት በቲ ዘሎ ጸሓይ ይኣርግ፣ ተንኮበት ዝተክእ መን እንተልና እቲ ህብረተሰብ እዩ ኣብቲ ኣከባቢ ዘሎ። እቲ እምኒ እንተወዲቑ መን እዩ ዘልዕላ እንተልና ኣብቲ ኣከባቢ ዘሎ ህብረተሰብ። ኣብዚ ኣዝዩ ብርቱዕ ሰፊሕ ዝኾነ ተበግሶ ናይ ህዝብን ዋላ እቲ ንቕሓት፣ እቲ ዋሕዲ ተምሃሮ እንተሎ፣ ዋላ እቲ ንደልዮ ከምዚ ንደልዮ ደረጃ ኣይብጻሕ ኣይስጉሙ፣ ኣብቲ ንሪኦን ዘለና ኣዝዩ ሰፊሕ ዝኾነ ተሳትፎ። ብዘይ ተሳትፎ ናይቲ ህብረተሰብ እዚ ትምህርቲ እውን ኣብዚ ደረጃ እውን ኣይምበጽሐን እዩ። ስለዚ ናቶም ተሳትፎ ቀሊል ዝረኣይ ኣይኮነን። ስቲል ግን ካብኡ ላዕሊ ክንኸይድ ግን ጻዕሪ ንገብር ኣለና። ቀጻሊ ንገብሮ ኣኼባታት፣ ንገብሮ ግምጋማት ምስቲ ህብረተሰብ ቀጻሊ እዚ በጺሕና ኣለና፣ ካብዚ ንየው ክንኸይድ ግን እዚ የድልየና ኢልና ቀጻሊ እቲ ዝደሊ መዘኻኸሪታት ንህብ ኣለና ማለት እዩ። ብፍላይ ሕጂ ኣብዚ ዞባ ክንሪኦ እንከለና 93 94 መብዛሕትኦን ኣብያተ ትምህርቲ መንግስቲ ብህንጻ ክሰርሕ ጀሚሩ። ኣብ ከተማታት ይኹን ኣብ ርሑቕ ገጠራት። ዝበዝሐ ሎሚ ኣብ ርሑቕ ገጠራት ከይተረፈ ብህንጻ ኣብያተ ትምህርቲ ተሰሪሐን ኣገልግሎት ይህበን ኣለዋ። ብፍላይ እተን ቅድሚ 15 ዓመት፣ 20 ዓመት ዝሰርሐን ኣብያተ ትምህርቲ ኣብዚ ግዜ ኩለን ዳርጋ ዓንየን እየን ዘለዋ። ብዙሕ ናይ ኣገልግሎታት ናይ ጽገና መደባት ዘድልያ ኣብያተ ትምህርቲ እየን። እዚ ልዕሊ ዓቕሚ እቲ ህብረተሰብ እዩ። ህብረተሰብ ኣበርክቶ ይገብር ኣሎ በብእዋኑ ጽገና፣ ግን ሚኒስትሪ ትምህርቲ ይኹን ምምሕዳር ዞባ ኣብዚ ዝዓበየ ተራ የበርክት ዘሎ ምምሕዳር ዞባ እዩ። ምምሕዳር ዞባ ቀጻሊ ኣብ ምስራሕ ሓደስቲ ኣብያተ ትምህርቲ፣ ኣብ ምጽጋን ኣብያተ ትምህርቲ፣ ኣብ ጎኒ ነቲ ኣካል ነቲ ሚኒስትሪ ትምህርቲ ኮይኑ ዓብዪ ስራሕ ዝሰርሖ ዘሎ ምምሕዳር ዞባ እዩ። ወላ ዘለና ሽግራት ክሳብ እቲ ላዕሊ ክኸይድ ምምሕዳር ዞባ ዝገብሮ ዘሎ ኣበርክቶን ተበግሶን፣ ምምሕዳር ዞባ ኣብ ላዕሊ ኩሉ ጽላል ኮይኑ ነዚ ስራሕ ብፍላይ ኣብ ትምህርቲ ዓብዪ ኣቓልቦ ሂቡ ይሰርሕ ስለ ዘሎ፣ እዚ ሓደ ካብቲ ብልጫ ኣብዚ ዞባ ዘለና ማለት እዩ። እቲ ምምሕዳር ዝህቦ ዘሎ ተገዳስነት ኣብ ትምህርቲ፣ ኣብ ኩሉ መዳያት ኣብያተ ትምህርቲ ጽገና ክረኽበን፣ ኣብያተ ትምህርቲ ብግቡእ ኣገልግሎት ክህበን፣ ብህዝቢ ብዓቕመን ካንቸሎታት ክስርሓለን፣ ብህዝቢ ተወሳኺ መምሃሪ ክፍልታት ክስርሓለን ዝገብሮ ዘሎ ተበግሶ ምምሕዳር ዞባን ምምሕዳር ንኡሳን ዞባታት ቀሊል ስለ ዘይኮነ፣ እዚ እውን ሓደ ካብቲ እዚ ኩሉ ዝርጋሐ ንኽንበጽሕ እቲ ተራ ናይቲ ምምሕዳራት ኣዝዩ ዓብዪ ኣበርክቶ ኣለዎ። ሕጂ ኣብዚ ግዜ ኣብቲ ናይ ሕቶ ናይ መምሃራን ናይ መጀመርያ እቲ ዝርጋሐ ናይ መምሃራን ከመይ ኣሎ እንተኢልና፣ እዚ በዚ ኣቐዲመ ዝጠቐስክዎ ልዕሊ 3000 መምሃራን ኣለዉ። ኣብ መባእታ ደረጃ ክንርኢ እንከለና ልዕሊ ሽሕን ገለን 800 ዝኾኑ መምሃራን ኣለዉ። ኣብ ማእከላይ ደረጃ ክንድኡ፣ ዳርጋ 700 ዝኾኑ መምሃራን ኣብ ሰከንደሪ ስኩል ክሳብ 350 ዝኾኑ መምሃራን ኣለዉ ማለት ኣብ ዞባ እዚ። እዚ ሕጂ ልክዕ በቲ ሚኒስትሪ ትምህርቲ ዝደልዮ ዘሎ ኣወዳደባን ኣካይዳን በቲ ንደልዮ ዘለና ኩሉ ተመክሮ ይፈላለ፣ ዓቕሚ ይፈላለ። ኣብዚ ግዜ ብፍላይ ኣብ ሕፅረት ደሓን ኣለና። እቲ ብቕዓት ኣብቲ መምሃሪ ቋንቋ ክንመፀ እንከለና ግን ስቲል ሕፅረት ናይ መምሃራን ኣለና። ብፍላይ ኣብዘን፣ ኣብ ሳሆ፣ ኣብ ዓፋር፣ ኣብ በዳዊት፣ ኣብ ትግረ ስቲል ገና እቲ ዝደሊ መምሃራን ገና ኣይተረኽበን ኣሎ። ምስ ብዝሒ ዘለና ኣብያተ ትምህርቲ ደሓን። ኣብተን ብቕዓት መምሃራን ተመፂኻ ካብ መምህር ናብ መምህር ይፈላለ፣ ካብ ቤት ትምህርቲ ናብ ቤት ትምህርቲ ይፈላለ። ግን ብሓፈሻ ግን እቲ ዝዓብይ ነገር ትሪኦ እንታይ እዩ? እዚኦም መምሃራን እዚኦም ኣብቲ ተመዲቦምሉ ዘሎ ቦታ ከይዶም እቲ መስርሕ ምምሃር ምስትምሃር ክምህሩ ከሎ ክትሪኦም ከለኻ እዚ ዓብይ ነገር እዩ። ዞባና ቀሊል ዞባ ኣይኮነን። መጓዓዝያ ዘይረከበሉ እዩ። መምህር ቤት ትምህርቲ ክኸይድ ብጉዕዞ እግሪ ዝኸይድ፣ መብዛሕትኡ ኣብያተ ትምህርትና ኣብ ርሑቕ ገጠራት ምዃኑ እቲ ዝደሊ መጓዓዝያ ኣይረክብን እዩ። ነዚ ኩሉ ተፃዊርካ ከይድካ ኣብቲ ቦታ ምምሃር እቲ ዝሓሸ ብልጫ ኢና ንሪኦ ካብ መምሃራን ማለት። ስለዚ እቲ መምሃራን ዝገብሮ ዘሎ ተገዳስነትን ኣበርክቶን ብቐሊል ዝረኣይ ኣይኮነን። ስለዚ ነቲ ኩሉ ግቡኣቶም ከማልኡ ክሳብ እቲ ዝረሓቐ ቦታ ከይዶም ዝምህሩ ዘለዉ። ኣብቲ ብቕዓት ትምህርቲ እንተረኢና ካብ እዋኑ ናብ እዋኑ ብፍላይ ኣብቲ ናይ ማእከላይ ደረጃ ኣዝዩ ድኽመታት ኣሎ። እሱ ንምባል ቀፃሊ መፅናዕታት ንገብር ኣለና። ሎሚ ዓመት እውን እቲ ዝተረኣየ ውፅኢት ንምምሕያሽ ስፍሕ ዝበለ መፅናዕቲ ኣብ ዞባ ኣካይድና። ነቲ መፅናዕቲ ዝተረኽበ ርኽበታት ተራእዩ ናብተን ኣብያተ ትምህርቲ ተመሊሱ ኣብዚ ሕጂ ንዛዝሞ ዘለና ዓመት ትምህርቲ ኣብ ሃገራዊ ምርመራ እንታይ እዩ ለውጢ ከምፅእ ከም ዝኽእል ክንርኢ ኢና ማለት እዩ። ስለዚ ኣብኡ ስቲል ዘሎ ድኻማት ብብዙሕ ዝፅሉ እዩ። ብወለዲ ይፅሉ፣ ብመምህር ይፅሉ፣ ብመፅሓፍ ይፅሉ፣ ብኩሉ ነገር ስለ ዝፅሉ እቲ ፅልዋታት ናይቲ ትምህርቲ ዝረኣይ ዘሎ እሱ ንምምሕያሽ ቀፃሊ ዝፀዓረሉ ኣሎ፣ ቀፃሊ ስልጠናታት ይወሃብ ኣሎ እዩ። ንዑ ንምዕባይ ቀፃሊ መምርሕታት እውን ንታሕቲ ይሰድድ ኣሎ። እዚ ቀፃሊ ይስርሓሉ ዘሎ ግን ብሓደ ረፍዲ ብፍላይ ፅሬት ትምህርቲ ኣብ ሓደ እዋን ዝመፅእ ኣይኮነን። ምስቲ ኩሉ ሒዝናዮ ዘለና ኣካይዳ ናይ ትምህርቲ ክትሪኦ ከለኻ ብዙሕ ሃጓፋት ኣብቲ ዝረኣይ ዘሎ ከተመሓየሽ ብዙሕ ግዜ የድልዮ። ስለዚ ግን ንዑ ንምምሕያሽ ግን ብእዋኑ ንምእራም ግን ቀፃሊ ፃዕርታት ይግበር ኣሎ ማለት እዩ። ንሕና ኣብቲ ዳርጋ ዝበዝሐ ኣገባብ ንጥቀመሉ ኣለና ምእንቲ እቲ ተምሃራይ ካብ ትምህርቲ ድሕሪት ንኸይተርፍ። እቲ ዓላማና እሱ እዩ። ኩሉ ቆልዓ ኣብ ቤት ትምህርቲ ክህልው ኣለዎ ንብል ኣለና። ነዚ ክንህልዎ እንድሕር ኮና ብምንታይ ኣገባብ? ብፍላይ ኣብ ዞባ ሰሜናዊ ቀይሕ ባሕሪ ብሰለስተ ኣገባብ ኢና ንጥቀመለን ዘለና። ሓንቲ በቲ መንግስታዊ ስሩዕ ኣካይዳ ካብ መስከረም ክሳብ ግንቦት ዝኸይድ ናይ ዓውደ ኣዋርሕ ትምህርቲ ኣለና። ካልኣይቲ እዚ ዝተመጣጠነ ትምህርቲ ኣብ 3 ዓመት ክውህብ ምስዘን ናይ መደብ ዓረት ንብላ ዘለና ካልኣይቲ መደብ እሱ። ሳልሰይቲ ፍሉይ ካላንደር ምስቲ ኩነታት ህዝቢ፣ እዚ ህዝቢ ይሳግም ይሰብኽ ስለ ዘሎ ከመይ እዚ ህዝቢ ኣበይ ብሓባር ዝኸዱ ዘሎ እንዳበልካ ሕጂ ደድሕሪ ህዝቢ ኣይኮንናን ንኸይድ ንሕና። እቲ ህዝቢ ናብቲ ቋሚ ቦታ ዝመለሰሉ ግዜ ኢና። እቲ ሰባኽ ሳግም ክንብል ኮና ንሕና ከምዘን ኖማዲክ ተባሂሉ ኣብ ካልኦት ሃገራት ዝብል ዘሎ ሰሌዳኻ ሒዝካ መፅሓፍካ ሒዝካ ኣብ ገመል ኮንካ ደድሕሪ ህዝቢ ኣይኮንናን ንኸይድ። እቲ ህዝቢ መዓስ እዩ ዝእከብ ሓደ ቦታ? ንኣብነት ኣብ ወገሬታት እንተወሲድና ኣብ ወገሬታት ወርሒ 5 ኩሉ ህዝቢ ናብቲ ቦትኡ ክሓርስ ናብቲ ወገሬታት ይመለስ። ሽዑ ትምህርቲ ንኸፍት፣ ወርሒ 5 ከፊትና ክሳብ ጥሪ ይኸይድ። እዚ ሕጂ ንምንታይ ንጥቀመሉ? እቲ ህዝቢ 8 ወርሒ ኣብቲ ይጸንሕ። ድሕሪ ትምህርቲ ምዕጻውና ካብ ጥሪ እቲ ህዝቢ ናብ ካልእ ኣከባቢታት ይኸይድ። ኣብ ዓረሪብ እንተበልና ከምኡ፣ ኣብ ዜሮ እንተበልና ከምኡ ኣለና፣ ኣብ ፈልከት እንተበልና ከምኡ ኣለና። ስለዚ እዚ ምስቲ ኩነታት ነቲ ህዝቢ ዝዛመድ ዘሎ ኣገባባት ንጥቀም ኣለና ማለት። ስለዚ እዚ ንኸይተርፍ ብዓብዩ ግን ንሰርሓሉ ዘለና ዋላ እቲ ኣገባባት እዚ ንጥቀምና እቲ ምጥርናፍ ዓድታት ግን ኣድላዩ እዩ። ሓደ ኣብ ብዝሒ ተምሃሮ ዓብዪ ጽልዋ ኣለዎ። እንድሕር ኣብ ሓደ ቦታ ተኣኪበን ግን ምጥርናፍ ህዝቢ ኣዝዩ ዓብዪ ሕቶ ዝሓትት ኣሎ። ኩሉ ነገር እዩ። ኩሉ ማሕበራዊ ክሰብ ኣሎ። ማይ ከተዋድደሉ ኣለካ፣ ሕክምና ከተዋድደሉ፣ ትምህርቲ ኩሉ ክህሉ ኣሎ። ሕጂ ዝበዝሐ ኣብዚ ዞባ እንተሪኢኻ ኣብ ዝኾነ ዓዲ ዳርጋ ትምህርታዊ ኣገልግሎት ኣብ ኩሉ ኣከባቢታት ትረኽበን። ምስአን ማዕረ ዝኸዳ ኣገልግሎታት ካልኦት ግን ማዕሪ ኣይትረኽበን ኢኻ። ስለዚ እዚታት ከይተዋዲዱ ህዝቢ ከተብል ኣዝዩ ከቢድ እዩ። እዚ ዝፀዓረሉ ዘሎ እሱ እዩ። ኣብቲ ዝተኣከበሉ ትምህርቲ ይኸፈተሎም ኣሎ፣ ሕክምና ይግበረሎም ኣሎ። ስለዚ ክሳብ ነቲ ምጥርናፍ ዓድታት ቦቱ ዝበፅሕ ግን ብኸምዚ ኣገባባት ነቲ ዕድመ ተምሃራይ ኣብ እዋኑ ናይ ኣገልግሎት ትምህርቲ ንምርካብ እዚ ንብለን ዝፀናሕናየን ሰለስተ ኣገባባት ኣብ ዞባ ሰሜናዊ ባሕሪ ንጥቀመሉ ዘለና ኣገባባት እዩ ማለት እዩ። ስለዚ ብኡ ከማን ሕጂ ብዙሕ ተምሃሮ ኢና ነሳትፈን ዘለና። ካሊእ እውን 2018 መፅናዕቲ ተኻይዱ ነይሩ። ክንደይ ቆልዑት እዮም ካብ ማእዲ ትምህርቲ ወፃኢ ዘሎ ተባሂሉ። ሕጂ እዚ ሚኒስትሪ ትምህርቲ፣ ካልኦት ሚኒስትሪታት፣ ምምሕዳር ዞባ ኢድ ዘለዎ ብሓባር እቲ መፅናዕቲ ከም ዘብል ተገይሩ ሽዑ ኣብ ዞባና 73,000 ካብ ማእዲ ትምህርቲ ወፃኢ ከም ዘሎ ተረጋጊጹ እዩ፣ ማለት በቲ ዝረኸብናዮ ዳታ። ነዚአን እንታይ ዓይነት እዘን ሕጂ ብሰለስተ ኣገባብ ኢና። ገሊኦም ኣብቲ ንኣሽቱ ዕድመ ዘለዎም ናይ መዋለ ህጻናት ኣገልግሎት ኣብ ኣከባቢኦም ክረኽቡ፣ ኣብቲ ዘሎ ኣከባቢታት ከመዝግቡ ኣብቲ ዓድታት። ኣብቲ ዕብይ ዘበለ ካብ 6 ክሳብ 8 ዓመት ዕድመ ዘሎ ኣብ መባእታ ኣገልግሎት ከዓ ክመዝገቡን ክመሃሩን፣ ካብ 9 ክሳብ 14 ዘሎ ኣብ ናይ መደብ ዓረብቲ መደብ ክኣቱ ከም ዘሎ ገርና። ብኡ መሰረት ሕጂ ኣብዘን ክልተ ዝሓለፈ ዓመት ክንርኢ እንከለና ካብቲ ዝነበረ ተምሃሮ ዳርጋ ናብ 38,000 ናብ መኣዲ ትምህርቲ ኣሳቲፍና ኣለና። እዚ ክንርኢ እንከለና ዳርጋ ናብ 48% ካብተን ተምሃሮ ኣብ መኣዲ ትምህርቲ። ገሊኦም ግን ዕድመ ዝሓለፉ እውን ኣሎ። እዚ እውን ካልእ ሕቶ እዩ። ሕጂ እውን ካልእ መጽናዕታት ንገብር ኣለና። ከም ብሓድሽ ኣብዚ ግዜ ክንደይ ኣሎ ኢልና ምስ ምምሕዳር ዞባ ንዘራረበሉ ኣለና። እቲ ዘሎ ዳታ ክንርኢ፣ ንዑ ርኢና ክንደይ ተምሃሮ እዮም ክተርፉና። ስለምንታይ ተምሃራይ ድሕሪት ከይተርፍ እቲ ጻዕሪ ኣብ ግቡእ ኣገልግሎቱ፣ ግቡእ ትምህርቱ ኣብ ግቡእ ዕድመ ንኽረክብ እቲ ጻዕሪ ዝግበር ዘሎ። ስለዚ በብእዋኑ እቲ ዘለካ ዳታ እንዳኸለስካ፣ ንዑ እንዳመሓየሽካ፣ ብግቡእ ዕድመ ኣገልግሎት ትረኽበሉ ጻዕርታት ይገብር ኣሎ ማለት። እዚ ጥራይ ሚኒስትሪ ትምህርቲ ኣይኮነን፣ ኩሉ ኣካላት ኣብ ዞባ ዘሎ ኣብ ትሕቲ ጽላል ምምሕዳር ዞባ፣ ብዓብዪ ምምሕዳር ዞባ ኣሎ። ድሕሪኡ ሚኒስትሪ ትምህርቲ ቀንዲ ነቲ መደብ ከም ሓደ ቀላሲ ኮይና ትሰርሕ ኣላ። ምስኡ ዝሰርሕ ዘሎ ናይ ኣመሓደርቲ ንኡሳን ዞባታት፣ ማሕበራትን ኣካላት ግንባርን ነዚ ስራሕ እዚ ብዓብዪ ሒዞሞ ይሰርሓሉ ዘሎ። ስለዚ እቲ ዝተረኣየ ውፅኢት እውን በናቶም ዓወት እዩ ተመዝጊቡ ዘሎ። ቀሊል ኣይኮነ። ውሽጢ 2 ዓመት ክንድኡ ዓይነት ቆልዑት በብዓዲ ከድካ መዝጊብካ ኣብ መኣዲ ትምህርቲ ከሳትፉ ክኢሎም ኣሎ። ሕጂ እውን እቲ ተሪፉና ዘሎ ዕማም እውን ብኦም ጌርና ኢና ክንዓምም ማለት። ስለዚ እቲ ዝገብር ዘሎ ኣበርክቶ ቀሊል ኣይኮነን። እቲ ኩሉ ዝበሃል ተባሂሉ እንዳ መወዳእታ ግን በዚ ትምህርቲ ክትብል ከለኻ ናይ ኩሉ ሕብረተሰብ ስራሕ እዩ። ናይ ሓደ ንሚኒስትሪ ትምህርቲ ምሕመላዊ ሚኒስትሪ ትምህርቲ ከም ኣካል ኮይኑ ንስራሕ ይመርሕ እንተኾነ እምበር ትምህርቲ ናይ ሕብረተሰብ እዩ። ኩሉ ሰብ ዝሳተፈሉ እዩ። ትምህርቲ ዘይኣተዎ ገዛ ይብሉን እዩ። ስለዚ ኩሉ ሰብ ይዋንኡ። ካብኣ ተበጊስና ኩሉ ሕብረተሰብ ነቲ መዓል ንትምህርቲ ኣገልግሎት እጃሙ ከበርክት ክሳብ ሕጂ በሳልኡ እታ ትምህርቲ ኣብ ደረጃ በፂሓ ዘላ። ሕጂ እውን ተሪፉና ዘሎ ንቕፅሎ ዘለና ናይ ትምህርቲ ግዜ እውን ልክዕ ኣበርክቶኦም ነቲ ሕብረተሰብ ከዛይድ ብዓብዩ እቲ ምምሕዳር እቲ ዝገብሮ ዘሎ ቀሊል ነገር ኣይኮነን። ምስጋና ይግብኦም። እቶም ኩሎም ኣካላት ኣብ ትምህርቲ፣ ወለዲ፣ ተምሃሮ፣ መምሃራንን ነዚኦም ኩሎም ከመስግኖም ደሊ ማለት እዩ። እምበኣር ክቡራት ሰማዕትና፣ ንሎሚ ዝተዳለወ መደብ ካብ ዞባታት እዚ ክትከታተልዎ ዝጸናሕኩም እዩ ነይሩ። ካልእ እዋን ኣብ መደብ ደሃይ ዞባታት ብኻልእ መደብ ክሳብ ንምለሰኩም ሰላም ቅነ። ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ስቤት ኮዊሮ ቤቱ ዳሩዋኒ፣ ኣስቲኒ ማይ ጸማእኩ። ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ኣስቲኒ ማይ ጸማእኩ፣ ስቤት ኮዊሮ ቤቱ ዳሩዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ኣትከሙ፣ ኣስቲኒ ምን ኣትከሙ፣ ኣስቲኒ ምን ኣትከሙ፣ ስራይቱ እግል ሕሙም ዳሩዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ሰፍለል ኮብሬ ዳሪ ዳሩዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ዓንሰባ፣ ኣስቲኒ ምን ዓንሰባ፣ ኣስቲኒ ምን ዓንሰባ፣ ስራየ ይትረከባ ዳሩዋኒ፣ ኣስቲኒ ማይ ጸማእኩ። ኣስቲኒ ምን ማይ ኡሌ፣ ኣስቲኒ ምን ማይ ኡሌ፣ ኣስቲኒ ምን ማይ ኡሌ፣ ሓቆኪ ረቢ ክደሌ ዳሩዋኒ፣ ኣስቲኒ ማይ ጸማእኩ። ዘራ፣ ኣስቲኒ ምን ማይ ዘራ፣ ኣስቲኒ ምን ማይ ዘራ፣ ሸፌኒ ምን ኣመራ ላልዋኒ ኣስቲኒ ማይ ጸማኩ። ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ሳብያቼ ተዓለባ ላልዋኒ ወስቲኒ ማይ ጸማኩ። ኣስቲኒ ምን ማይ በርካ፣ ኣስቲኒ ምን ማይ በርካ፣ ኣስቲኒ ምን ማይ በርካ፣ ቁጹብ ትውለድ ፈነካ ላልዋኒ ወስቲኒ ማይ ጸማኩ። ኣስቲኒ ምን ማይ ሴቲ፣ ኣስቲኒ ምን ማይ ሴቲ፣ ኣስቲኒ ምን ማይ ሴቲ፣ ሸማቲ ሓዘፍንቲ ላልዋኒ ኣስቲኒ ማይ ጸማኩ። ኣስቲኒ ምን ማይ ጋሸት፣ ኣስቲኒ ምን ማይ ጋሸት፣ ኣስቲኒ ምን ማይ ጋሸት፣ ፈላ ከሰብ በሻሸት ላልዋኒ ኣስቲኒ ማይ ጸማኩ። ኣስቲኒ ማይ ጸማኩ፣ ኣስቲኒ ማይ ጸማኩ፣ ኣስቲኒ ማይ ጸማኩ፣ ሰቴ ከዊሮምኒኩ ላልዋኒ ኣስቲኒ ማይ ጸማኩ። ኣስቲኒ ማይ ጸማኩ፣ ኣስቲኒ ማይ ጸማኩ፣ ኣስቲኒ ማይ ጸማኩ፣ ሰቴ ከዊሮምኒኩ ላልዋኒ ኣስቲኒ ማይ ጸማኩ። ኣስቲኒ ማይ ጸማኩ፣ ሰቴ ከዊሮምኒኩ ላልዋኒ ኣስቲኒ ማይ ጸማኩ። ኣስቲኒ ማይ ጸማኩ፣ ሰቴ ከዊሮምኒኩ ላልዋኒ ኣስቲኒ ማይ ጸማኩ። ኣስቲኒ ማይ ጸማኩ፣ ሰቴ ከዊሮምኒኩ ላልዋኒ ኣስቲኒ ማይ ጸማኩ። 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 ኬለሞ፣ ኬለሞ ቤት መዓልም፣ የሆይ ሸላሊት ማሙናይ ኣይከልም። ኬለሞ፣ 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 የሆይ ሸላሊት ሐሊብ መስቴላሙ። ኬለሞ፣ ኬለሞ ቤት መዓልም፣ የሆይ ሸላሊት ማሙናይ ኣይከልም። ኬለሞ፣ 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 የሆይ ሸላሊት ሐሊብ መስቴላሙ። የሆይ ሸላሊት፣ የሆይ ሸላሊት፣ የሆይ ሸላሊት፣ የሆይ ሸላሊት፣ የሆይ ሸላሊት።